ሐሶ አብርሃምን አከራማ ቆንቁም ናገብሉት በትራር ተካታተሉ ዘለሁ በመጀመርታ ሰላም እግዚአብሔር አኻትኩም ይሁን በመቀጠል ማ አብዛሐለ ፍዋን አብ ከማ አፍሪካ ፍገሽ ከልሁ እንደሆነ ዘሐተው በዚህ ዲያዚ አብሶሉት ከዝክሩኒ አብሶሉት ሐሶነ ዘአገልግሉት እዚ ሐክተኔረ እግዚአብሔር ረቢና ለጸሎትኩም መስል ማህደመት ከልሁ አተዘነበረ አካምፓላ አፍሪካቱ አባሳባ አዚዑው ዝኾነ እግዚአብሔር ዝረብ እና አገልግሎት ረድኤት እግዚአብሔር ዝናናሉ አገልግሎት ነይሩ 81 ነፍሳት ናብ ጎይታ ንግዲ ዝገብረነ ኣምላኽ ይኹን። ከምኡ ድማ ብዙሓት ሰባት ካብ ብዙሕ ዓይነት ማእሰርታት ነፃ ወፂኦም ከምኡ ድማ ብዙሓት ሰባት ተፅናኒዖም ብዙሓት ድማ እግዚአብሔር ብፈውሲ በፂሕዎም። ስለዚ ኣብዚ ኣገልግሎት እዚ እግዚኣብሔር እንዳዓበየና ዘሎ ሰዓት እዩ። ብኩሉ ድማ እግዚኣብሔር ደጊፍኒ ብሰላም ተመሊሰ ኣለኹ። እንታይ ክብል ደሊ እግዚኣብሔር ንህዝብና ዝበፅሓሉ ሰዓት እዩ። ካብ ዝኾነ እዋን ሰዓት ንላዕሊ ድማ ሕጂ ኣብትነቓዕ ናይ ህዝብና ደው ንብለሉ ሰዓት እዩ። ስለዚ እቲ ዝኸይድ ክኸይድ እቶም እንደይ ንኸይድ ከዓ ብዝተፈላለዩ ዓይነት ምስቶም ዝኸዱ ክንከይድ እዚ ሰዓት እዚ ንሃና ሰዓት እዩ። ንህዝብና እንርጀወሉ ሰዓት እዩ። ንህዝብና ነፀናንዓሉ ሰዓት እዩ። ህዝብና ዝድሕነሉ ሰዓት እዩ። ስለዚ እዚ ሰዓት ነፍሶ ከፍኩም በዚ ኣጋጣሚ ክዛረብ ክንሓልፎ ዘይግባኣና ንሃና ሰዓት ንሃና ሲዘኒ ዲኣሜር ክረድኣና ኩናና ተደጋጊፍና ነፍሶ ከፍና ተጠማሚትና ንህዝብና ንምድርና ነዚ ዕዮ እዚ ብሙሉ ሓይልና ክንሳተፍ ይግባኣና እዩ። እግዚኣብሔር ይባርኩም። ብካልእ ኣጋጣሚ ክሰዓ ንራኸብ እግዚኣብሔር ኣብዘ ዘለኹም ረጋ ሰላም ይሃኩም ወይታ ይባ
I'm sorry.
Thank you.